ጽምብል ናጽነት ኣብ ዝተፈላለያ ሃገራት ዓቢ ክብሪ እዩ ዝወሃቦ። ኤርትራ እውን ሓንቲ ካብተን ጽምብል ናጽነተን ብድምቀት ዘብዕላ ሃገራት እያ። እንተኾነ ግን ህዝቢ ኤርትራ እቲ ዝኸፈሎ ረዚን ዋጋ ሕልፊ ካልኦት ኣህዛብ ብውዕውዕ ስምዒት ከም ዝዝክራ ይገብሮ። ነዚ ድሮ ተጀሚሩ ዘሎ መደባት ጽምብል ናጽነት ብዝምልከት ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ብርሃነ ዓንደመስቀል ከቕርቦ እዩ። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ። ህዝቢ ኤርትራ ንጽምብል ናጽነቱ ብስኒትን ምክብባርን ብፍሱህ መንፈስ ዘስተማቕሮ፣ ንዝኸፈሎ ክቡር ዋጋን ንዘሰከሞ ረዚን ሓላፍነትን እናዘከረ ከም ዝኾነ ኣብ ጎደናታት ኣስመራ ንዝቐርብ ዘሎ መደባት ዝተዓዘቡ ዜጋታትን ወጻእተኛታትን ገሊጾም። ልምዓት ብጽንዓት ኣብ ትሕቲ ዝብል ቴማ ንዝጽምበል ዘሎ መበል 24 ዓመት ናጽነትና ንምድማቕ ዝተፈላለያ ጉጅለታት ባህሊ ኣብ ቀንዲ ጎደናታት ከተማ ኣስመራ፣ ኣዳራሽ ሲኔማታትን ኣደባባይ ባሕቲ መስከረምን ሙዚቃዊ ምርኢት፣ ካሪዮኪ፣ ድራማን ካልእ መደባትን የቕርባ ኣለዋ። ዝመረረን ዝጸንከረን ቃልሲ ኣሕሊፋ ብኸቢድ መስዋእቲ ዝተረኽበት ሃገር ጽንብላ እናሻዕ ክኹላዕ ዝግብኦ እዩ። ካብ ጅዳ ዝመጹ ኣቶ ሓሰን መሓመድ ኑርን ኣቶ ሓሰን ዓብዱን ከምኡ እውን ነባሪት ኣስመራ ወይዘሮ ልኡላ ሃይለ መለኮት ኣብ ውሽጥን ወጻእን ዝነብር ህዝቢ ኤርትራ ንጽምብል ናጽነቱ ንህንጸት ሃገሩ ቃሉ እናሓደሰ ከም ዘብዕሎ እዚ ድማ ሓያል መልእኽቲ ከም ዘለዎ ሓቢሮም። ልዕሊ ኩሉ እንዲ ናጽነት፣ ነዛ ናጽነትና ድማ ብደምን ብመስዋእትን ብስንክልናን እንድያ መጽያ ዘላ። ኩላህና ድማ ሃገርና ክንሕሉ ክንዕቅባን ከኣ ይላቦ። ንኹሉ ሳዕ ድማ ብሰላምን ብቕሳነትን ክንነብር ከኣ ኣምላኽ ቅዱስ ፍቓዱ ይኹን። መደባት ጽምብል ናጽነት ኤርትራ ንጭዋ ባህሊ፣ ሲኒት፣ ምክብባርን ምንብባርን ብዘጉልሕ ኣገባብ ይካየድ ምህላዉ እቲ ዝያዳ ዝመሰጦም ከም ዝኾነ ዝገለጹ ሱዳናውያንን ቻይናውያንን ተሳተፍቲ ብጊደኦም፣ ንጽላት ቱሪዝም ኤርትራ ዘደንፍዕ ኮይኑ ከም ዝረኸብዎ ኣብሪሆም። الاحتفال بدولة أريتريا شيء جميل جدا، ونحن مبسوطين، ودولة أريتريا هي دولة ما شاء الله جميلة، ولقينا مدينة أسمرة مدينة جميلة رحبت بنا، وشعبها شعب طيب، والاحتفال كان احتفال جميل، واحتفال كان راقي يشبه أهلها ويشبه شعبها ويشبه الدولة، ونحن هنا سعيدين ومبسوطين كأنه في السودان. ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ። ጽምብል ናጽነት ጎኒ ጎኒ እቲ ናይ ሓጎስ ኣጋጣሚ፣ ሃገራዊ መንነትን ሃገራዊ ክብርታትን ዝፍለጠሉን ዝውረሰሉን ኣጋጣሚ ንምግባሩ፣ በብከባቢኡ ዝርከባ ጉጅለ ባህልን ውልቀ ስነ ጥበባውያንን ከቢድ ጻዕርን ምድላዋትን እዮም ዝገብሩ። ኣብ ጎደናታት ኣስመራ ዝቐርብ ዘሎ ስነ ጥበባዊ መሰናዶታት ድማ መርኣያ ናቱ እዩ። ሕጂ እውን ዮናታን የዕብዮ ንዘዳለዎ ጸብጻብ ሄኖክ ፍረሚካኤል። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ። ልምዓት ብጽንዓት ብዝብል ቴማ ዝጽምበል ዘሎ መበል 24 ዓመት በዓል ናጽነት ንምድማቕ፣ ኣብ ሜዳ ባሕቲ መስከረም፣ ቀንዲ ጎደናታት ኣስመራን ኣዳራሻት ሲኔማታትን ብተዓዘብቲ ኣድናቖት ዝረኸበ መደባት ይቐርብ ኣሎ። ነቲ ምርኢት ዝተኸታተሉ ካብ ውሽጥን ወጻእን ዝመጹ ተዓዘብቲ ንኤሪና ኣብ ዝሃብዎ ሓበሬታ፣ ዝቐርብ ዘሎ ፍርያት ስነ ጥበብ ንባህሊ፣ ክብርታትናን ቃልሲ ህዝቢ ኤርትራን ዘንጸባርቕ ኮይኑ ከም ዝረኸብዎ ኣብሪሆም። እዚ ናጽነት እዚ ንዓና ከም ኤርትራውያን ክንደይ መከራን ስቓይን ዝረኤናሉ፣ ክንደይ ማእሰርትን ሽቓይን ዝረኤናሉ፣ ክንደይ ስደት ዝረኤናሉ እሞ ምስዚ ኩሉ ሃገር ተጻባኢ ኣብ ልዕሊ ኤርትራ ዝወርድ ዝነበረን ክሳዕ ዝቐረባ ግዜ እውን ወላ ክሳዕ ሕጂ እውን እዚ ኩሉ ፈተነታት እዚ ስቕ ኢሎም ኣይኮኑን። እንታይ ደኣ ንሳቶም ክረብሑ ንሕና ክንዝኽትም፣ ንሳቶም ክጽብሉ ንሕና ኸኣ ክንመክን ዝገበርዎ ውዲታት እዩ። እዚ ድማ ብትብዓት፣ ብጅግንነት፣ ቅኑዕ መራሒ ስለ ዘለና፣ ቅኑዕ ኣካይዳ ስለ ንኸይድ፣ ናይ ሰብ ኣይንደሊ፣ ናትና ኣይንህብን ስለ ዝኾንና፣ በዚ ምኽንያት እዚ ክሳዕ ሎሚ እዚ ኩሉ ዕንቅፋታት፣ እዚ ኩሉ ደምና ከይዓጀቦም፣ ዓጽምና ከይዓጀቦም፣ ስደትና ከይዓጀቦም፣ እዚ ኩሉ ከርተት ከይዓጀቦም፣ ክሳብ እዛ ሕጂ ሰዓት እዚኣ ንዓና ንኤርትራውያን ዘንበርክኸና የለን። ሎሚ ይኹን ጽባሕ ይቕበጹ፣ ይቕበጹ። ንሕና ኤርትራውያን ኢና። ይኽፋኣና፣ ይጥዓመና፣ ምስ መንግስትና፣ ምስ ሃገርና፣ በቃ። ናጽነት ብደም እያ መጽያ፣ ብደም ጀጋኑ ስውኣትና እያ መጽያ። ክንዕቅባ ኣለና። ከምቲ ንሳቶም ስውኣቶም ነብሶም ሰዊኦም፣ ደሞም ኣፍሲሶም ዘምጽእዋ፣ ንሕና ኸኣ ክንዕቅባ ኣለና። ነዛ ክብርቲ ዕለት ምስ ህዝብና ምብዓልና ፍሉይ ባህታ ይስምዓና ዝበሉ ካብ ካናዳ ዝመጹ ኣቶ ከሊል ታልከን መንእሰይ ሰላም እዮብን፣ ህዝቢ ኣብዚ ቅንያት እዚ ኣብ ስጡም ዓንኬል ናጽነቱ ኮይኑ ብፍሱህ መንፈስ ክልሀ ምርኣዮም ኣዝዩ ከም ዘሐጎሶም ብምግላጽ፣ ዝቐርብ ዘሎ ትሕዝቶን ዘሎ ሰላምን ርግኣትን ሓያልን ንጹርን መልእኽቲ ከም ዘመሓላልፍ ሓቢሮም። ነጻነተይ፣ ነጻነት ህይወተይ እያ። ነጻነት ከምቲ ካልእ ህዝቢ ዝስምዖ ካብኡ ንላዕሊ ኣነ ይስምዓኒ። ኣብ ስደት ሃለውለው ኢና ነርና። ነጻነት እንድዒ ቃል የብለይን ንነጻነት። It's fun. The dancing's nice. The singing's nice. It's a good time. It's free. It's like freedom. It's good. ካብ ኣባላት ጉጅለ ባህሊ ደቡብ ኣፍሪቃ ሳውንድ ኦፍ ዳይመንድ ኣብ ዝሃቦ ርእይቶ፣ ህዝቢ ኤርትራ ዓብዪ ይኹን ንእሽቶ ኣብ ናጽነቱ ዘለዎ ኣኽብሮት ክግንዘቡ ከም ዝኸኣሉ ገሊጾም። ፋታኩም፣ ፋታኩም፣ ኤሪትሪያ፣ ኣስመራ፣ beautiful, beautiful. Thank you to the president. Thank you, Eritrea. We really appreciate. Seeing such a great experience just overwhelms me because I see the harmony and the love that people have for their own countries. And for us, for me personally, it's growth. We are becoming dependent countries. We're getting there, and the harder we push, the more we work together in unity, we'll all become one big nation as Africans itself. And I'm just grateful to be in Eritrea. It's been an amazing, and still is an amazing experience. Loving the people, very friendly, welcoming, and I'm looking forward to the next few days that we're about to spend with them. Thank you so much, Eritrea, for allowing us to come and share this moment with you. It's been amazing. ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ። ኤርትራውያን ነበርቲ ከተማታት በርን ስዊዘርላንድን ኣትላንታ ሕቡራት መንግስታት ኣሜሪካን መበል 24 ዓመት በዓል ናጽነት ልምዓት ብጽንዓት ብዝብል ቴማ ብውዕዉዕ ሃገራዊ ወኒ ከም ዝጸንበሉ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ኣብ በርን ኣብ ዝተገብረ ጽምብል ኣቦ ወንበር ማሕበር ኮም ኤርትራውያን ኣብታ ከተማ ኣቶ ተኽለኣብ ተወልደብርሃን ኣብ ዘስምዖ ቃል፣ እቲ ጽምብል ማዕረ እቲ ደስደስ ሓላፍነት ዘሰክም እውን ስለ ዝኾነ ዜጋታት ንቕሓቶም ኣበሪኾም ንሃገራዊ ዕቤትን ብልጽግናን ክሰርሑ ተላብዮም። ተሳተፍቲ ብግዲኦም፣ ዕቃበ ናጽነትን ልኡላውነትን ሓደ ካብ ቀዳምነታቶም ምዃኑ ብምንጻር፣ ብውሽጣዊ ዓቕሚ ብዝምዝገብ ዘሎ ገስጋስ ቁጠባዊ ሓርነት ሓበን ከም ዝስምዖም ሓቢሮም። ብርክት ዝበሉ ተሳተፍቲ ዝተረኸብሉ ጽምብል ናጽነት ኣብ ኣትላንታ ድማ፣ መንእሰያት ብዘቕርብዎ ኣብ ብዙሕነትና ንዘሎ ጽባቐን ዘጉልሕ ባህላዊ መሰናድኦታት፣ ከምኡ'ውን ህዝባዊ ጓይላ ደሚቑ ምንባሩ እቲ ዝበጽሓና ሓበሬታ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ እቲ ጽምብል ክብሪ ናጽነት ብሓበን ዝገልጽሉን ፍሉይነት ሃገሮምን ሕብረተሰቦምን ዘንጸባርቑሉን ብምዃኑ ብሃንቀውታ ከም ዝጽበይዎ ብምግላጽ፣ ጎኒ ጎኒ እቲ ዝገብርዎ ናይ ምዝንጋዕ መደባት ሃገራዊ መንነትን ምስሊ ኤርትራን ዘንጸባርቑሉ፣ ከምኡ'ውን ቃሎም ንልምዓትን ብልጽግናን ሃገሮም ዘሐድስሉ ከም ዝኾነ ገሊጾም። ኣብ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ 24 ናይ ናጽነት ዓመታት ኣብ ምውዳድ ምዕሩይ ዝርግሐ ትካላት ጥዕና፣ ምሕያል ሰብኣዊ ዓቕሚ ሰብ ሞያ ጥዕናን ብዝካየድ ዘሎ ጻዕሪ ዓቢ ዓወታት ይምዝገብ ከም ዘሎ ካብ ጨንፈር ሚኒስትሪ ጥዕና እቲ ዞባ ዝተረኽበ ሓበሬታ የረድእ። ኣብ ኣዝዩ ድሩት ከባቢታት ጥራይ ተሓጺረን ዝነበራ ትካላት ጥዕና፣ ድሕሪ ናጽነት ጥዕና ዜጋታት ንምውሓስ ብዝተገብረ ገዚፍ ወፍሪ ዝተሃንጻ ትካላት ጥዕና ብቑጽረንን ዓይነተንን ብምትዕጽጻፈን ኣብ መዓልታዊ መነባብሮ ህዝቢ እወታዊ ለውጢ የምጽኣ ከም ዘለዋ እቲ ሓበሬታ ብተወሳኺ ኣመልኪቱ። ዛጊት ንክሊማ፣ ራሕቂ ቦታ፣ ጂኦግራፍያዊ ኣቃውማን ሰበኽ ሳግማዊ መነባብሮን ኣብ ግምት ዘእተዋ ልዕሊ 60 ትካላት ጥዕና ክህነጻ እንከለዋ፣ ኣብ ባዳ፣ ራፋይለ፣ እምባትካላ፣ ዒላባቡን ካልእ ቦታታትን ድማ እቲ ስራሕ ኣብ መስርሕ ከም ዘሎ ተፈሊጡ። ብዘይካዚ ኣብ ምቁጽጻርን ምክትታልን ተመሓላለፍቲ ሕማማት፣ ክትትል ቅድምን ድሕርን ሕርሲ፣ ሸፈነ ክታበት፣ ክትትል ጥዕና ኣደን ህጻንን፣ ኣገልግሎት ሕርሲ፣ ውሁድ ፍወሳ ሕማማት ህጻናትን ምዕባይ ቀረብ መድሃኒትን ናውቲ ሕክምናን ዘሳለጠ ዕማም፣ ኣፍልጦ ሕብረተሰብ ኣብ ዘመናዊ ሕክምና ክብ ኣብ ምባልን መጠን ሞት ኣዴታትን ህጻናትን ኣብ ምንካይ ድማ ብፍላይ ዝምስገን ተራ ይጻወት ከም ዘሎ ተፈሊጡ። ብኻልእ ወገን፣ እቲ ዞባ ብባሕርን መሬትን መዳወብቲ ስለ ዘለዎ፣ ብለበዳዊ ሕማማት ንምቁጽጻር ሓያል ንጥፈታት ከም ዝካየድ፣ ከም ውጽኢቱ ድማ ከም ንፍዮ፣ ፖሊዮን ካልኦት ለበዳዊ ሕማማት ንምቁጽጻርን ንምጥፋእን ዕቱብ ጻዕርታት ከም ዝካየድ ዘነጸረ ሓበሬታ ጨንፈር ሚኒስትሪ ጥዕና እቲ ዞባ፣ ኣብ ዝኾነ እዋን ክኽሰት ኣብ ዝኽእል ለበዳዊ ሕማማትን ዘይንቡር ተርእዮታትን ቅልጡፍ ስጉምቲ ንምውሳድ ኣብ ህዝቢ ቀጻሊ ጎስጓስን ኣስተምህሮታትን ከም ዝካየድ ኣብሪሆም። ኣብ ዞባ ሰሜናዊ ቀይሕ ባሕሪ ሓደ ዞባዊ መወከሲ ሆስፒታል፣ ሰለስተ ሆስፒታላት፣ 11 ጥዕና፣ 26 መደበራት ጥዕና፣ 11 ነቑጣታት ጥዕና፣ ሓሙሽተ ክሊኒካትን ክልተ ማእከላት ክንክንን ኣደን ህጻንን ኣገልግሎት ኣብ ምሃብ ይርከብ። ቅነ ተምሃሮ ቤት ትምህርቲ ማእከላይን ካልኣይን ደረጃ ኣፍዓበት ዓቕምን ብቕዓትን ተምሃሮ ብዘንጸባርቕ ዝተፈላለየ ንጥፈታት ከም እተሰላሰለ ወኪል ኤሪና ካብቲ ቦታ ሓቢራ። እቲ ንሰለስተ መዓልታት ዝቐጸለ ቅነ ባህላውን ስፖርታውን ውድድራት፣ ድራማታት፣ ውድድር ሓፈሻዊ ፍልጠትን መደረን ዘጠቓለለ እዩ ነይሩ። ርእሰ መምህር ቤት ትምህርቲ ማእከላይን ካልኣይን ደረጃ ኣፍዓበት መምህር ኣሕመድ ኣብር ኣብ ዘስምዖ ቃል፣ ተምሃሮ ቀለስቲ ሕብረተሰብ ዝኾኑ ብትምህርቲ ተኾስኪሶም ምስ ዝዓብዩን ኣብ ትምህርቶም ብሉጻት ኮይኖም መጻኢኦም ዝውስኑሉ ፍልጠት ምስ ዘማዕብሉን ምዃኑ ኣገንዚቦም። ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ መምህር ዓብዱላሂ ሳልሕን ኣካየዲ ስራሕ ንኡስ ዞባ ኣፍዓበት ኣቶ ደሴ ገብረሚካኤልን ብወገኖም ንተራን ምዕባለን ትምህርትን ቅነ ተምሃሮን ኣመልኪቶም መብርሂ ሂቦም። ኣብ መወዳእታ ኣብቲ ቅነ ኣብ ዝተኻየደ ውድድራት ንዝተዓወቱ ተምሃሮ ብልጫታትን መተባብዕን ተዓዲሉ።